ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ሰላም ክትብሉ በዓል ሙሉ ተስፋ እየ። ኣነ ሓበን ሓዊኹም እየ ምሳኹም ዘለኹ ሎሙዓንቲ ድማ ንመቐፅልታ ናይቲ ዝሓለፈ ዝገብሮ ዘለኹ ማለት እዩ ክህልወና እዩ ስናይ ምክትታል ፌል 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 ብዙሕ ፌል zij hebben veel dieren zij hebben veel dieren zij hebben veel dieren ንዕኦም ብዙሓት እንስሳታት ኣለዎም ንዕኦም ብዙሓት እንስሳታት ኣለዎም zij hebben veel dieren zij hebben veel dieren gefeliciteerd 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 እንቋዕ ሓጎሰካ ወይ ሓጎሰኪ ንምባልና ንጥቀመሉ ማለት እዩ እንቋዕ ሓጎሰኪ gefeliciteerd gefeliciteerd met je verjaardag gefeliciteerd met je verjaardag ተብልናሎ ስለቲ ዕለተ ልደትኩም እንቋዕ ሓጎሰኩም ወይ ከዓ እንቋዕ ሓጎሰካ እንቋዕ ሓጎሰኪ ክንብል ንኽእል ኢና ማለት እዩ ስለቲ ዕለተ ልደትካ እንቋዕ ሓጎሰካ ንብል ማለት እዩ gefeliciteerd met uw verjaardag met je verjaardag ንብል ማለት እዩ pakken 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 መልዓል ማለት እዩ pakken pak maar een koekje pak maar een koekje pak maar een koekje እንታይ ብለና ኣሎ ብሽኮቲ ሓዝ ወይ ከዓ ንብሽኮቲ ሓዚ ንብል ኣለና ማለት እዩ pak maar een koekje rennen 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 mogen jij rennen we moesten rennen om de bus te halen we moesten rennen om de bus te halen ኣውቶቡስ ንምሓዝ ክንጎይ ነይሩና ንብል ኣለና ማለት እዩ ኣውቶቡስ ንምሓዝ ክንጎይ ነይሩና we moesten rennen om de bus te halen opdracht opdracht ዝግበር ዕማም opdracht ወይ ከዓኒ opdrachten Samuel jouw opdracht is dit product te verkopen. Samuel, jouw opdracht is dit product te verkopen. ተብልናሎ ሳሙኤል ስራሕኻ ነዛ ፍርያት እዚኣ ምሻጥ እዩ ንብል ኣለና ማለት እዩ ከዓ ዕዮ ናትካ ክሰርሖ ዘለካ ዕዮ ናትካ እዚኣ እያ ንብል ኣለና ማለት እዩ እቲ ዕዮ ናትካ ነዛ ፍርያት እዚኣ ንኽትሸጣ እዩ ንብል ኣለና ማለት እዩ Ja, Samuel, jouw opdracht is dit product te verkopen. Gisteren. Tamali, gisteren, Tamali. Ze zijn niet vandaag vertrokken, maar gisteren al. Ze zijn niet vandaag vertrokken, maar gisteren al. gisteren al ደብልናሎ ንሳቶም ትማሊ ዳ እምበር ሎሚ ኣይከዱን ንብል ኣለና ማለት እዩ ወይ ከዓ ሎሚ ኣይተበገሱን ንብል ኣለና ማለት እዩ ንሳቶም ትማሊኦም ተበጊሶም ሎሚ ኣይኮኑን ተበጊሶም ንብል ኣለና ማለት እዩ ze zijn niet vandaag vertrokken maar gisteren al ja geweldig geweldig زحجوس وقع دس بالمايتي بتعمي صبوق مايتي زحجوس ik vind dat nummer geweldig ik vind dat nummer geweldig دابنا له أنا نتعادر في زيا أزياء يزفتوا وي بتعمي صبوق خوين رخيبات بلا لها مايتي ik vind dat nummer geweldig armen
armen أعداو ik heb mijn arm gebroken ik heb mijn arm gebroken ተብልናሎ ኢደይ ተሰይረ ንብላልና ማለት እዩ ik heb mijn arm gebroken ቦስ ቦስ ዱር ወይ ከዓ ጫካ ማለት እዩ ኣብዚ ግን ክጋገ ዘይብልና እዛ ቦስ እዚኣ ንርኣያ እታ ዝሓለፈት ቦስ ዝተምሃርናዮ ናይ ዝሓለፈ ድማ ቦስ ምስ ክልተ ኦኦ ዘለዋ ማለት እዩ 002 ኣለዋ ነሳ ቦስ ኣናብአን ሓደ እዩ ግን ኣብ ፀሓፈን በበይኑ እዩ ጫካ ክንብል ተረኣ ኮይና ወይ ከዓ ዱር ክንብል ኮይና ሓንቲ 0 ኢና ንጥቀም እንድሕራ ምሕራቅ ኮይኑ ግን ቦስ ኮይኑ ከዓኒ ክልተ 0 ንጥቀም ማለት እዩ ምሕራቅ ተረኣ ኮይኑ ምሕራቅ ተኮይኑ ክልተ 0 ኣብ መንጎ በን ኣብ መንጎ እሰን ማለት እዩ ኤስን ማለት እዩ እንድሕራ ዱር ወይ ከዓ ጫካ እንትኮይኑ ግን ሓንቲ 0 ኢና ንጥቀም ማለት እዩ ቦስ ዱር ወይ ከዓ ጫካ we maakten een wandeling in het bos we maakten een wandeling in het bos ተብልናሎ በቲ ዱር ብእግርና ተጓዒዝና ንሕና በቲ ዱር ብእግርና ተጓዒዝና ንብላና ማለት እዩ we maakten een wandeling in het bos bergen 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 ጎቦታት ጎቦታት ማለት እዩ bergen ጎቦታት in Nederland hebben we geen bergen in Nederland hebben we geen bergen ኣብ ኔዘርላንድስ ኣኽራናት ወይ ከዓ ኣኽራን የብልናን ኣብ ኔዘርላንድስ ኣኽራናት የብልናን ማለት እዩ in Nederlands hebben we geen bergen ንኣሹ ክህልው ይኽእሉ እዮም እምበር ኣብዚ ዓዲ ጎቦታት የለን ጎልጎል ዝኾነ ዓዲ ንኣሹ ይትእና ኖርማል ክህልዎ ማለት እዩ እምበር እዚ ጎቦ የለን ማለት እዩ ኣካል ኣብ ስዊስ ገለ ጥራይ ዘሎ ንሱታት ማለት እዩ ኣብዚ ዓዲ ግን ጎልጎል ሰጣሕ እዩ ማለት እዩ in Nederland hebben we geen bergen gasten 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 ኣጋይሽ ማለት እዩ gasten ኣጋይሽ ጋስት ሓደ ጋሻ ጥራ ኮይኑ ጋስት እንድሕር ኣጋይሽ ኮይኑ ከዓኒ gasten ማለት እዩ kwamen veel gasten op het feest kwamen veel gasten op het feest እንታይ ብለና ኣሎ ብዙሓት ኣጋይሽ ናብቲ ፓርቲ መፅኦም ንብላልና ማለት እዩ ናብቲ ፅምብል ብዙሓት ኣጋይሽ መፅኦም ንብላልና ማለት እዩ ናብቲ ፅምብል ብዙሓት ኣጋይሽ መፅኦም kwamen veel gasten op het feest zwaar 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 ከቢድ ማለት እዩ zwaar ከቢድ ፎኩስ ዘይኮነ ማለት እዩ deze koffer is zwaar deze koffer is zwaar ተብልና ኣሎ እዛ ባልጃ ወይ ከዓ እዚ ባልጃ ከቢድ እዩ ንብለና ኣሎ ማለት እዩ እዛ ባልጃ እዚኣ ከባድ እያ ወይ ከዓ ከቢድ እዩ ንብለና ማለት እዩ deze koffer is zwaar licht focus ኣንጻር ናይዚ ማለት እዩ licht focus ኣንጻር ናይዚ ማለት እዩ dus deze koffer kan ik wel dragen hij is erg licht deze koffer kan ik wel dragen hij is erg licht እንታይ ብለና ኣሎ ፎኩስ እዛ ነዛ ባልጃስ ክስከማ ይኽእል እየ ንብላልና ማለት እዩ ፎኳስ ስለ ዝኾነት ኣዝያ ፎኳስ እያ ነዛ ባልጃ እዚኣ ክስከማ ይኽእል እየ ኣዝያ ፎኳስ እያ deze koffer kan ik wel dragen hij is erg licht ተብልና ኣሎ ነዛ ባልጃ እዚኣ ክስከማ ይኽእል እየ ቀላል ስለ ዝኾነት ብለና ማለት እዩ ኣብዚ ከቢድ deze koffer is zwaar ኢልና ነርና ከባድ እያ licht ፎኩስ ግን ነዛ ኮፈር እዚኣ ግን ክስከማ ይኽእል እየ ወነዛ ባልጃ እዚኣ ክስከማ ይኽእል እየ ቀላል ወይ ከዓኒ ፎኳስ ዝኾነት ንብላና ማለት እዩ deze koffer kan ik wel dragen hij is erg licht ታክ ስራሕ ማለት እዩ ታክ
حدا سرح مالتي تاكن سرحات كون كله تاك دما حدا سرح مالتي Het is jouw taak om de afwas te doen. Het is jouw taak om de afwas te doen. انتقلنا محساب ناتك عيو ينوالا مايتي afwas. Het is jouw taak om de afwas te doen. haast تهواخ مايتي وكا مهواخ وكا تهواخ مهلاو جزء زي مهلا مالتي تهواخ Ik wil geen koffie, want ik heb haast. Ik wil geen koffie, want ik heb haast. Ik wil geen koffie, want ik heb haast. تهويخ سلازلخو بون ايدلن ينولا مالتي. Ik wil geen koffie, want ik heb haast. dienst አገልግሎት Ik heb vanavond later dienst. Ik heb vanavond later dienst. ሎም ምሸት ደንጉየ ከዓይ እየ ንብላለ ማለት እዩ ሎም ምሸት ደንጉየ ከኣቱ እየ ናብ ስራሕ ወይ ከዓኒ ናይ ከዓይ እየ ንብላልና ማለት እዩ Ik heb vanavond later dienst. gemeentehuis ምምሕዳር gemeentehuis ማለት ናይ ምምሕዳር ገዛ ወይ ምምሕዳር ማለት እዩ Je moet naar het gemeentehuis voor een nieuw paspoort. Je moet naar het gemeentehuis voor een nieuwe paspoort. دولنا حدش paspoort ንምርካብ ናብ ምምሕዳር ክትከይድ ኣለካ ንብላለና ማለት እዩ Je moet naar het gemeentehuis voor een nieuw paspoort. اوكي بار كرات خاتلتي ኣብ መወዳእታ በፂሕና ኣለና ማለት እዩ ናይቲ ዝሓለፈ መቐፀልታ ክገብሩ ዝቐነኹ መቐፀልታ ነዚኣት ምስሊ ነራ ዛ ቪድዮ እዚኣ ማለት እዩ ገና ክንቀፅሎ ኣለና ማለት እዩ ዝገብሩ ዘለኹ ቃላት ሓሳባት ማለት እዩ ጠቓሚ ኮይኑ ክትረኽብዎ ተስፋ እንዳገበርኩ ማለት እዩ ሓበን ሓዊኹም ምሳኹም ፀኒሐ ኣብ ቀፃሊ ቪድዮ ክንራኸብ ኢና ማለት እዩ ሰሰናዩ ቻው